أأمنكم من البلد وفي كمال حكى لي كيروس كمال حكى لي نا يوقع سواء يكون سمتين كلاشين يروم على إسراء شيء تمو ببحر جريم مثلا هل كمان راح يقولون حياة وجهك سبقوا لي يقولون يا كمال حدا خير سبق قتل شكر يا أخي بدي قبل كم بعل يا وشو يا وشو أخيرين يقولون تعرفي كليني دحال عادي قصيني حلنا خاين يقولون وهم يوم جنرال وشو سبعين ليش بكسيرو عندي كده ولا أبعدوا خيسي أسيهم تكحبوا تكحزنوا من كسيلهم وشو فريبوس تكعدوا أزمارو فريبوس غسيلهم ببيت سبيلين جميلهم إساس نمان كثيرون نمان يلحقوا نودا حسنوا قصيروا عن الفوتانيرو هدي كريد أكم دنوا بالجنة حمدوا انتحر قال سيدانيهم بقزاهم بالجنة حمدوا أبينكم كأسئلكم مجمرة ريسبكت بابا يوناس تزي تقاقيا بأوروبا يمتنورو هدي أفتتنورو وعاد أكان سلزغنا سوات سلزغتن بزمدو بسدرا بيتو سلز جمرة دي مرحا وين الله مرحي ويكا بريزنت نايتي تنور بعد أبي أوروبا حج كل جزء قابتنا عدنا كايدا متقلنا نقرات نحصول بكلا لك عاموتشو مايم سلزغنا سوات سلزغتن دي مرحا وين الله أفتي أوروبا ذلك አይኮን ስለዚህ ኢንቴንሽናሊ ቀታሊ ወይታ ሰባት አሳሪ ጨካን መራህ ነው አይፈራ ደሊ መስለንን ባባይራ ንል ካን ዘረባ ምጾ ኸይዳ ለዚህ ትክክል ዘረባ አይኮን እንጂ ለመስል ግን ሓደገኛ ጨካን መራሒ ቀታሊ መራሒ ህልውና እንደልኒና المحجي قتلت أكانات نيروم مو قومهم تكونوا لكم ملكا مخر مهابسي موغا أغاب بابا يوناس عمي زدنقكم زخبركم سواي يقام الأخياء هذا كان يعمل الأخياء مال جن زازلت وزي أخمت هذا بقع مرح مالت كلمة الناس وحدهم يسعى بخلاف انتخاب مسوى سنك دحر حتتو تخيلنا اينا زين عواتي لكم سي حتتو صبغت عطيا مالتي زين عوتلو زلنا مخنيات انتاي براحتنا بعلنا بتنقاقي كنمرق سلازي قالنا كرايتريا سلازي وصانا لهم مالتي كمزيوم زباغ مرحلو زبا زنفعيو نفع يكونن لنا يبعلنا سمعيت لزين صبارق كومن زخونه كرايتريا علنا ديو كهلونا خاي قبا الناس وحدهم يسعى بخلاف انتخاب مسوى سنك عن القاش هو مخوان ومنسخة لعالمين مدفب الوجد بقع النفع مراح يخنبل كلنا عادة رائن نتصر على منزل لو خونا له نفع مراحي نمتعز تمت بزا حالف شقرن تقاماتن راح زي كونه صباح خمتسن زخل عدلاتن بدوهتاتن اب قمت اتيو هزبو زمرح كون خلالو كالاي قنعنان تأماننتن ويكا انتجريتي مراحي اب قالو صنعن بتغبارو زأمنن كون خلالو نصورنت ترانسبارنسي زلو مسابات اب زلو ركبكا بقنعنا زسرح كونالو هزبو ويكا سعبتو خأمنو وانت دا غوينو متمراحي اب كبرتاتو بطعمي اب كبرتاتو زي الدرادر كخون خلالو مالتي ساساي تحتنان مسم معن بقع مراحي كل جزي بعلو ززارب طرح كخون يبلو سبات دد زاربو زسمع جزي زهب
ይምፅን ዝብል ዘስተውዕል ክኸውን ክኽእል ኣሎ ኣብዚ ግዜ እዚ መራሕቲ ኢና ንብሉ ወይ ንሓስቦም ሰባት ድሰምዑ ድዮም ናይ ህዝቦም ዘረባ ስምዒት ፅን ኢሎም ዘዳምፁ ድዮም ባዕልና ንረኣዩ ማለት እዩ መን ይኸምኡ ዝሰምዕ ናይ ህዝቡ ዝኣሽሙ መን ይኸ ዘይሰምዕ ኣብ ሚዛን ንእትዎም ማለት እዩ ናይ ህዝቡ ስምዒታትን ሓሳባትን ርኢቶን ኣብ ግምት እትዩ ዝመፆ ነቐፌታታት ከም መመመይ ከም ፅቡቕ ርኢቶ ወሲዱ ናብ ለውጢ ዝጓዓዝ እዚ ንፉዕ መራሒ ይበሃል ማለት እዩ ራብዓይ ተወፋይነትን መስዋእትነት እፉይ ክኸውን ክኽእል ኣሎ ንፉዕ መራሒ ማለት ንገዛ ርእሱ ንውልቃዊ ጥቕሙ ጥራሕ ኣይኮነን ክነብር ዘሎ ንጥቕሚ ህዝቡ ሓደ ግዜ ንጥቕምን ንረብሓን ህዝቡ ኢሉ ናቱ ውልቃዊ ረብሓታት ከወግድ ክኽእል ኣሎ ከምዚ ዝገብር መራሒ ኣብዚ ግዜ እዚ መን ኢልኩም ተሓስቡ ፍርዲ ናባኹም ረብሓታቱ ረብሓ ስድርኡ ረብሓ ገዛ ርእሱ ጎስዩ ንረብሓ ህዝበይ ንረብሓ ቃልሲ ዝብል መራሕሲ ካብኡ ናብኡ ሕጂ እውን ኣብ ሚዛን ንእትዎ ናይ ባዕልና ክራይተርያ ክህልወና ክኽእል ስለ ዘለዎ ካልእ ከም ሓምሻይ ነጥቢ ብቕዓት ውሳኔ ውንን መራሒ መን እዩ ኣብዚ ግዜ እዚ ኣብ ኣፀጋሚ ኩነታት ኣብ ፅንኩር ኩነታት ንፁርን ፍትሓውን ቆራፅን ውሳኔ ናይ ምውሳን ብቕዓት ዘለዎ መራሒ ክኸውን ክኽእል ኣሎ ካብ ስምዒታዊ ዝኾኑ ውሳኔታት ተቆጢቡ ማለት እዩ ርግእ ኢሉ ንውሽጡ ኣንሰስ ኢሉ ማዩ ሰትዩ ዝውስን ወሳንን ቆራፅን መራሒ ክኸውን ክኽእል ኣሎ ሻድሻይ ንሰባት ምብቃዕ ኢምፓወርመንት እዚ እውን ክህልዎ ክኽእል ኣሎ ንፉዕ መራሒ ንበይኑ ክደምቕ ንዓይ ረእዩኑ ዝብል ዘይኮነ ካልኦት መራሕቲ ከፍሪ ይድፅዕር ይምህር የሰልጥን ርድኸኒ ይመክር ኣነ ጥራሕ ክስማዕ ኣለኒ ዘይኮነ ካልኦት ከምኡ ንዕኡ ድመስሉ መራሕቲ የሰልጥንን ይጉስጉስን የበራብርን ማለት እዩ እዚ እዩ ንፉዕ መራሒ ባህርያት ናይ ንፉዕ መራሒ ኢን ኮንክሉዥን ኣጠቃልል ክነብሎ ንፉዕ መራሒ ማለት ሰርቫንት ናይ ህዝቢ እዩ ወይ ናይቶም ተመራሕቲ እዩ ሊደር እዩ ማለት እዩ ቦስ ደይኮነ ሊደር እዩ ኣብ መንጎ ቦስን ሊደርን ዘሎ ፍልልይ ትፈልጥዎ ይመስለኒ ቦስ ስቑኢሉ ኮፍ ኢሉ እዩ ዝርኢ እቶም ካልኦት ክገብርዎ ከሉ ሊደር ግን መሪሕካ እዩ ዝኸይድ ስለዚ ንፉዕ መራሒ ብቑዕ መራሒ ማለት ሊደር ምስ ዝኸውን እዩ ሰርቫንት ናይ ህዝቡ ኣገልጋሊ ምስ ዝኸውን እዩ ማለት እዩ ብኽብሪ ብፍቕሪ ምስ ህዝቡ ኮኔክሽን ዘለዎ ብቑዕ መራሒ ይበሃል ከምዚ ዓይነት ባህሪ ዘለዎ መራሒ ኣየናይ ወይ ውልቀ ሰብ ኣብዚ ግዜ እዚ ናብ ቀድሚት ክነምፆ ናትና ግዴታ ይኸውን ከም መንእሰያት መራሒና ክንመርፅ ከለና ንፁር ክራይተርያ ክህልወና ክኽእል ኣሎ እዝን ዘማልአ ኮመን ክራይተርያ ማለት እዩ ናይ ሓባር ሽዑኡ ፈትወኤ ፈታውየ እዩ ከምዚ እዩ ቁመቱ ነዊሕ ኢልካ ደይኮንካ ትመርፅ ወዲ ዓደ እዩ ደይኮነ ነታን ክራይተርያ መንእሰይ ወይ ዝህዝቢ ዘለዎ ክራይተርያስ የማልእ ድዩ መራሒ እዚ ድሕር ደማልእ ኮይኑ መን ምዃኑ ብዘየገድስ ክመርሕ ብቕዓት ኣሎ ማለት ስለዚ ባዕልና ክራይተርያ ክነውፀሉ ክንክእል ኣለና ናይ ባባዮናስ ደምፃ ሓሳባት ብዙሕ ነገር ንክሓስብ ጌራትኒ ሂዝ ራይት እንታይ ክኾኑ ኣለዎም ቶም ክራይተርያት ቶም መለክዒታት ቢያንስ ተዋሓደ ማለት እዩ ሓደ ዲፕሎማስያዊ ብቕዓት ኣለዎ ድዩ ሁሉን ኣብ ግምት ክንእትዎ ክንክእል ኣለና ምስ ኣህጉራዊ ትካላትን ውልቀ ሰባትን ከራኽበናን ብዛዕባ ቃልስና ከፋልጠልናን ብቕዓት ኣለዎ ድዩ ይሱ ሓደ ካብቲ ክራይተርያታት እዩ ማለት እዩ ካልእ ናይ ዘተን ስምዕን ክእለት ዝተፈላለዩ ሓሳባት ዘለዎም ውድባት ወይ ውልቀ ሰባት ወይ መራሕቲ ተሰማሚዑ ተረዳዲኡ ኢንሚን ተባሂሉ ናብ ሓደ ዕላማ ክመርሖ ይኽእል ድዩ ነቲ ህዝቢ ወይስ ኣይክእልን ብቕዓት ኣለዎ ድዩ ክእለት ዘረባ ኣለዎ ድዩ እዚ ከዓ ሓደ ካብቲ ክራይተርያ እዩ ማለት እዩ ካልእ ፅንዓትን ተወፋይነትን ኣብ ፀቕጢ ዝበዝሑ ኣብ ስትረስ ዘለዎ ግዜ ኣብ ፅንኩር እዋን ከይተረበሸ ነቲ ህዝቢ ኣጀኻኢሉ ኣፀናኒዑ ናብቲ ዝሓሸ መንገዲ ዝመርሕ ዓይነት መራሒ ድዩ ወይስ ኣይኮነን ወይስ ርቡሽ እዩ ዝኽኢሉ ፅንግሊል ነገር እዩ እዚ ከዓ ኣብ ግምት ከኣትልዎ ማለት እዩ ሓደ ካብቲ ክራይተርያታት እዩ ካልእ ዲሞክራስያዊ ናይ ምምራፅ መስርሕ ካብ ላዕሊ ዝኽኢሉ ዱብ ዘይኮነ ክብል ዘለዎ መራሒ ካብ ታሕቲ እንዳተዳኸ እንዳተፀርበ ከምዚ ናይ በዓል ኣብዪ ኣሕመድ
ወታደር ተራ ወታደር ነይሩ እንዳደየበ ሕጂ መራሒ ሃገር ኮይኑ ማለት ከም ዝካይዳ ክህልዎ ክእል ኣሎ ናቱ ሂስትሪሲ ባክግራውንድ ንጹር ክኸውን ክእል ኣሎ ወዳእታ ሓደ መራሒ ናብ መሪሕነት ቅድሚ ምምፁ ወይ ምምራፁ ከማልኦ ዘለዎ ክራይተርያ እዚኣ ሜይን ከማን ክንብላ ንኽእል ኢና ብፍላይ ንዓና ኣብ ሕብረተሰብ ስነ ምግባራዊ ሕጊ ኮድ ኦፍ ኮንዳክት እቲ መራሕሲ ነቲ መሪሕነት ምንቅስቓስ ዘለዎ ባህሪ ንዕኡ ዝውክል ድዩ ኣብዚ ግዜ እዚ ሕመ እዩ ሰቲኦም ከም ዝገብሪኦም ከምዚኦም ጠባይ የብሎምን ዝበሃሉ ነገራት እሱሲ ብቑዕ ድዩ መሪሕነት ንኽሕዞሲ ብቕዓት ኣለዎ ድዩ ባህሪ ይፈቕደሉ ድዩ እዚ እውን ኣብ ግምት ከኣቱ ዝግብኦ ነገር እዩ ማለት ስለዚ ነዚ ኩሉ ክራይተርያ ዘማልአ እንተደኣ ኮይኑ መራሒና ክኸውን ዕጢጢ ከይበልና ከይተሰከፍና ክንፈቕደሉ ንኽእል ኢና ማለት ሓንቲ ሕቶ ክሓተኩም ኣብ ብዙሕ ቦታታት ኣብ ብዙሕ ኣጋጣሚታት ምሁራት ሃብታማት ኣግዲዖምና ዝቐልስና ይሕግዝዎን እዩ ዝብሉ ርእቶታት ይሰምዕ ከመይ ዝሓቅነት ኣለዎ ምክንያቱ መንእሰይ ኣብ ጎደናታት ክእሰር ክጋፋዕ ቃልሲ ብተግባር ከርኢ እንከሎ እቶም ምሁራትን ሓይሊ ገንዘብ ኣለዎም ዝበሃሉ ዜጋታት ካብኡ ክርሕቑ ከለዉ ብጎባ ዓይኖም ክጥምትዎ ከለዉ ተሳትፎ ከይገበሩ ስቕ ክብሉ ከለዉ ስቕታ ከርኢ ከለዉ እቲ መንእሰይ ኣግዲዖምና ከምዚ ገይሮምና ክብል ባህርያዊ ማለት ግን እሱ ዲ ተሓቂ ብካልእ አንግል ክንሪኦ ተደኣ ክኢልና ዝሓሸ ዶ ይመስለኩም ሓደ ግዜ ምሁራትና ወይ ከዓ ሰብ ፀጋ ናብዚ ቃልሲ ክፅምበሩ ክሓስቡ ከለዉ ዘለዎም ስክፍታታት ሓደ ካብቲ ስክፍታታት ንሕና መንእሰያት ውዑይ ሓይሊ ፉሕፉሕ ዝብል ሓይሊ ብጭርሖን ብሰልፍን ኢና ክነርእዮ ንደሊ ተቃልስና እሳቶም ከዓ በንፃሩ ብሕግን ብዲፕሎማሲያዊ መንገዲ ክኸውን ኣሎ ኢሎም ስለ ዝሓስቡ ሕጂ እዚ ናይ ሓሳብ ፍልሊ ዘይኮነ ናይ ኣተገባብራ ፍልሊ ዘለና ማለት እዩ እምበር ሓሳብና ዕላማና እዚ ሕልምና እዚ ዘሰይም እዩ ዘሎ ሕጂ ነዚ ክነተዓርቑ ክንፍትን ክንክእል ኣለና እሶም ብሕግን ብዲፕሎማሲን ክኸውን ኣለዎ ክብሉ ከለዉ እቲ መንእሰይ ከዓ ብሰልፍን ሓደ ግዜ ብስምዒታዊ ነገራትን ስለ ዝኸውን ናብኡ ክትረሓሓቕ ትኽእል ኢኻ ማለት እዩ that's okay ኣብ መወዳእታ ኣብ ሓደ መስመር ኢና ዘለና ሃብታማት መብዛሕትኡ ግዜ ንብረቶምን ሃብቶምን ወይ ምስ መንግስቲ ዘለዎም ርክባት ገለመለ ክጎናድብ ወይ ክጉዳእ ክሕርፈፍ ኣይደልዩን እዮም ሓንቲ ካልእ ምሁራት ኣብ ስራሕ ዓለም ዘለዎም ስምን ደረጃን ወይ ከዓ ፕሮፌሽናል ሬፑቴሽን ይጎድል ወይ ድማ ብሰንኪ ፖለቲካዊ ጉዳያት ዝነበሮምን ዘለዎምን ዕድላት ከይትንከፍ ይሰጉ እዮም ካልእ ፍልልይ ኣገባብ ቃልሲ ምሁራት ብዘተ ብዲፕሎማሲ ብሲስተሚክ ቼንጅ ገለመለ እዮም ዝኣምኑ መንእሰይ ከዓ ብሓይሊ ስምዒት ገለመለ ሕውሰላ እዩ ኣብዚ ሕጂ ፍልልይ ኣሎ እዚ ታክቲካል ዲፈረንስ ዝበሃል ማለት እዩ ሳልሳይ ሕፅረት እምነት እዩ ኣብቲ ዝካየድ ዘሎ ቃልሲ ንኣምኖ ዲና ብቑዓት ድዮም ዝገበርናሎም ተኣሽሙስ ኣብ ደገፍ ኣብ ረብሓ የውዕልዎ ድዮም ዝብል ብዙሕ እምነት ዘይክህልዎም ይኽእል ኣብቲ ተንቀሳቃሲ ኣካል ብዙሕ ረብዓይታት ክንትንክፍ ንኽእል ኢና ክንዝርዝር ንኽእል ኢና ንግዚኡ ግን እዚኦማት ክነተዓርቆም ክንክእል ኣለና how do we do that it's our homework ባኑ ሕጂ ናይ ምክሳስ ኣይኮነን ናይ ሕድሕድካ ናይ ምክሳስ ቶም ምሁራት ኣሕዋትና መንእሰይ ኣይተወደበን ኣይሰምዕን ኢልካ ካብ ምርሓቕ እቲ ዘለኩም ፍልጠትን ዓቕምን ሃብትን ኣባይታ ንዘሎ መንእሰያዊ ሓይሊ ናብ ተግባር ንቕየር ኣውዕልዎ ማለት እዩ ንኽባኽን ኣይትፍቀዱሉ ንሕና ከዓ መንእሰያት ምሁራትና ክመፁ ከለዉ ዓበይቲ ሰባት ክመፁ ከለዉ ብፍቕርን ብኽብርን ክንቅበሎም ክንክእል ኣለና ማለት እዩ እዚ ግድን ክንክእሎ ክንክእል ኣለና መንእሰይ ማለት ሞተር ማለት እዩ ምሁራት ከዓኒ እንታዮም ካርታ እዮም ማለት እቲ ሞተር ብዘይ ካርታ ናበይ ከም ዝኸይድ ኣይፈልጥን ኣበይ ከም ዝዓልብ ኣይፈልጥን
ከምዚ ምዕለቢኻ ከይፈለጥካ ምዝላል ዓይነት ይኸውን ማለት እዩ እቲ ካርታ ብዘይ ሞተር ወይ ከዓ ብዘይ ክእቲ መንእሰይ ናብ ተግባራዊ ነገር ተቐይሩ ክንቀሳቀስ አይክልኒ ካርታ ብዘይ ሞተር አይትንቀሳቀስኒ ስለዚ በሓባር ዝኸዱ ነገራት እዮም ማለት እዩ መንእሰይን ምሁር አካልን ሃብታምን ተሓጋጊዞም ተዋሂዶም ኢንተግሬት ኮይኖም ተዘይከይዶም እዚ ዝኸፈልናያ መስዋዕቲ ስጋብ ሕጂ ዝተደኽሞ ድኻም ልፍዓት ውፅኢቱ ኮንቱ ኸውን ማለት እዩ ስለዚ ጊዜኡ ናይ ኢንቴግሬሽን ጊዜ ያህዋት መወዳእታ ሓቢርና እንተዳ ዘይቆይምና ዘይተዋሂድና ዝኸፈልናዮ መስዋዕትን ድኻምን ከንቱ ክተርፍ ማለት እዩ ቂምታን ቅርሕንትን ንብልና ወጊድና ፍልጠትን ጉልበትን ኣብ ሓደ ኣዋሂድና ደባሊቕና ናብ ለውጢ ንምፃእ ንስኻትኩም ከንታይ ትብሉ ናትኩም ርእቶ ክሰምዕ ደልየ ሓሳብኩም ኣካፍሉን ይሽኮር ኢናታት ናይ ሎም ማዓንቲ ሓሳበይ እዚኣ ነይራ እንቅፅል ኢና ኣፈግድዋን ባባይና ስግን ቴንኪዩ ከምዚ ዓይነት ሓሳባት ንኽመፃኒ ዝገበርካ ስኻ ኢኻ እሞ ይቐኒለይ ኣፈግድዋን مش عبخ عم تخاف